ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ናይ ጐይታናን መድሓኒናን ኢየሱስ ክርስቶስ ልደት ዘበነ ዮሃንስ 28፣ 2008 ዓመተ ምህረት 28 ታሕሳስ ዝኽበር በዓለ ልደት ጐይታናን መድሓኒናን ኢየሱስ ክርስቶስ እዩ። እንቋዕ ናብዚ ብርሃነ ልደቱ ምሉእ ህዝቢ ኤርትራ ኣብጽሓና። በረኻ ዘለኹም፣ ኣብ ወጻኢ ሃገር ዘለኹም፣ ኣብ ምሕላው ሃገር ዘለኹም፣ ኣብ ሆስፒታል፣ ኣብ ማእሰርቲ ቤት፣ ኣብ ዝተፈላለየ ዘለኹም እንቋዕ ናብዚ ዓብዪ ብርሃነ ልደት ኣብጽሓና ክብል እቕድም እፈቱ። ጐይታናን መድሓኒናን ኢየሱስ ክርስቶስ ንደቂ ሰብ ምድሓን ካብ ሰማየ ሰማያት ዝወረደሉ፣ ካብ ቅድስቲ ማርያም እተወልደሉ፣ ኣቦና ኣዳም ብዝገበሮ በደል፣ ኣደና ሄዋን ብዝገበረቶ በደል፣ ካብቲ ዝነበሮም ክብሪ ተዓሪቖም ተገፊፎም፣ ኣብ ሓዘንን መከራን ካብቲ ቅድስቲ ምድሪ ሂብዎም ዝነበረ ቦታ ወፂኦም፣ ወፂኦም ድማ በቲ ዝገበርዎ በደል ፈሊጦም ተታዒሶምን በኽዮምን ኣእውዮምን ናብቲ ርሕሩሕ ኣምላኽ፣ እሱ ድማ ፍጠረና ከይበልናዮ ስለ ዝፈጠረ ድማ፣ ድሕሪ በደልካ ከፈለጥካ፣ ድሕሪ ተታዓስካሲ፣ ካብ ጓል ጓልካ ተወሊደ ከድሕነካ እየ፣ ብመዓልትን ብፈረቓ መዓልትን ዝብል ቃል እዩ ቀሌምንጦስ መጽሓፉ ከም ዝነግረና ዝብለና። እንተኾነ ግን ሓደ መዓልትን ፈረቓን ኣይኮነን፣ 5500 ዓመት ደኣ ኾነ። እለሂ ኣበሱ ወእለሂ ኣበሱ ቀነዮሙ ሞት። ዝበደሉ ይኹን ዘይበደሉ ይኹን በቲ ካብ ኣቦና ኣዳም ተወርሰ፣ ካብ ኣደና ሄዋን ተወርሰ ሓጢኣት ኩሎም ኣብ ደኒ ጽልመት እዮም ዝነብሩ ነይሮም። እቲ ጐይታ ጸጋ፣ ጐይታ በረከት ግን እተን መዋእል ዝበለን 5500 ዓመት ዝተፈጸመ ግን፣ ወተፈነወ ገብርኤል መልአክ እምኀበ እግዚኣብሔር ኀበ አሐቲ ሀገር ዘገሊላ እንተ ስማ ናዝሬት ወስማ ለይእቲ ድንግል ማርያም ከም ዝበለ፣ መልኣኽ ኣብቲ ሻድሻይ ክፍሊ ክፍጸም ከሎ ግን መልኣክ ቅዱስ ገብርኤል መጸ እሞ ብስራት ሃበ። ኣበስረኩም ኣለኹ ኢሉ ድማ ዓብዪ ድምፂ ኣስምዐ። ፍስሃ ንኹሉ ዓለም ዝኸውን፣ ከምቲ ወንጌል ማርቆስ ኢልዎ ዘሎ፣ ወንጌል ማቴዎስ ኢልዎ ዘሎ፣ ወንጌል ሉቃስ ኢልዎ ዘሎ፣ ኩሎም ይተሓባበሩሎም ነዚ ቃል እዚ። እቲ መልኣኽ መጸ እሞ ነቶም ጓሶት ረኸቦም። ተፈስሁ፣ ኣብ ቤተልሔም ዓብዪ ንጉስ ተወሊድኩም ኣሎ፣ ንዓለም ፍስሃ ዝኸውን፣ ደስ ይበልኩም በሎም እሞ፣ እቶም ኖለት እውን ተሓጎሱ፣ እቶም ጓሶት እውን ተደሰቱ። እምበኣር ክንሪኦ ኣለና ኢሎም ኣብ ቃግዖምን ነጣሎምን መሓሲኦኖምን ይሕለዉ ነሮም። እዚአን ኩለን ገዲፎም ድማ ናብቲ ጐይታ እተወልደሉ ኸዱ። ብጸቕጢ ተጠቕሊሉ ድማ ኣብቲ ማል ደቂሱ ረኸብዎ። ሻዑ እግዚኣብሔር ኣምላኽ ድማ ንሰብኣ ኖሎት ካብ ርሑቕ ኣምጺኡ ድማ ወርቂ፣ ኣምሃ፣ ዕጣን፣ እዚ ኩሉ ሒዞም፣ ኣምሃ ብእንቲ ሞቱ፣ ወርቂ ብእንቲ ሞቱ፣ ኣምሃ ብእንቲ መንግስቱ ዝብል ሰለስተ ህያባት ሒዞም እዮም መጺኦምዎ። እቲ ጐይታ፣ ጐይታ ጸጋ፣ ጐይታ በረከት ድማ ነቲ ኣምሃኦም ተቐቢሉ ሰብን መላእክትን ብሓደ ከም እንሕወስ ገበረና። እቲ ዝነበረ ሞት ድማ ጠፍኣልና፣ ተደምሰሰልና። እትወለድ እምወለተ ወለትከ ወእድኅን ውስተ መርሕብከ ወእትቤዘወከ በልደትየ ወበጥምቀትየ ወበሞትየ። ሰለስተ ግብራት ነገር፣ ዓበይቲ ነገራት ሰለስተ ኢልዎ። ካብ ጓል ጓልካ ክውለድ እየ፣ ካብታ ቅድስቲ ኣዶ ክጥመቕ ከዓ እየ፣ ከም ደቂ ሰብ ከዓ ክጥመቕ እየ። ሳልሳይ እውን ተሰቒለ ተንሲኤ ህይወት ክበካ እየ፣ ሞት ክጠፍእ እዩ፣ ሞት ስልጣኑ ተደምሲሱ እዩ ዝብል ቃላት እዚ እዮም ይጽበዩ ጸኒሖም ነይሮም። ነዚ 5500 ዓመት በዛ ዕለተ ልደት 28 እነብዕላ ዘለና ታሕሳስ ግን ናይ ብሓቂ ጐይታ ምስ ተወለድና ዓመተ ፍዳ ሓሊፉ፣ ዓመተ ኩነኔ ሓሊፉ፣ ዓመተ ሰላም፣ ዓመተ ጸጋ፣ ዓመተ በረከት ነጊሱ ዝብል እዩ ካብቶም ኖለት ተዘሪቡ። መላእክትን ሰብን እውን ብሓደ ተሓዊሶም ቅዱስ፣ ቅዱስ፣ ቅዱስ እግዚኣብሔር ከምቲ ቅዱስ ጽሑፋቱ ዝብለና ኢሎም ብሓደ ኮይኖም ከም ዘመስገኑ መላእክትን ሰብን ድማ ቅዱስ ጽሑፋቱ ይነግረና። ስለዚ ጐይታናን መድሓኒናን ኢየሱስ ክርስቶስ ንደቂ ሰብ ዝገበሮ ውለታ ተጸብጺቡ ዝውዳእ ኣይኮነን እዩ። ናይ ብሓቂ ወተፈነወ ገብርኤል መልኣክ ካብታ ሃገር ገሊላ ኸደ እሞ ናብታ ቅድስቲ ድንግል ዘላቶ ኸይዱ ሰበኸ ልደት ናይ ጐይታ። ይብለና እቲ ቅዱሳት ጽሑፋት። እምበኣርከስ ህዝቢ ኤርትራ፣ ዝዓብዪ ሓጎስ እዚ፣ ዝዓብዪ ብርሃን እዚ ኣበሲረኩም ኣለኹ ዝብለና ነንዓመቱ ብስራት እናበልና፣ እቶም መላእክትን ሰብን እተሓወስሉ ስለ ዝኾነ፣ ህይውን ንሕና ሰብን መላእክትን ተሓዊስና ንነብር ስለ ዝኾንና፣ እቲ ዓመተ ፍዳ ሓሊፉ፣ እቲ ዓመተ ኩነኔ ሓሊፉ፣ ዓመተ ሰላምን ዓመተ ጸጋን ስለ ዝነገሰልና፣ ብሓጎስ ነዛ በዓል እዚኣ ግን ብዓብዪ ሓጎስ ብጥምቀትን ኣብዕልዋን ኣኽብርዋን ኢኹም። ዓብዪ በዓል ክብለኩም ከለኹ፣ ንተጨነቑ፣ ንተጨነቐት፣ ንዝደኸዩ፣ ንዝተሸገሩ፣ ንዝሓንከሱ፣ ንዝዓወሩ፣ እዚኦም ምስኣትኩም እንተ ደኣ ውዒሎም፣ ልደተይ ፈሊጥኩም ኣለኹም፣ መንገደይ ፈሊጥኩም ኣለኹም። እቲ ዓብዪ ብስራት ዝበልኩኹም፣ ኣነ ብደቂ ሰብ ሽግርነት ዝሓዝን ኣምላኽ እየ። ምስቶም ዕሩቓት ዘለኹ ኣምላኽ እየ። ምስቶም ጥሙያት ዘለኹ ኣምላኽ እየ። ምስቶም ሽግረኛታት ዘለኹ ኣምላኽ እየ። እሞ ስለዚ ንኣይ ተፍቅሩኒ እንተ ደኣ ኮይንኩምሲ፣ ነቶም ኣሕዋትኩም ኣቐዲምኩም ኣፍቅርዎም ኢኹም። ንኣይ ነፍቅረካ ኢና ትብሉ እንተኾይንኩም ትሕስዉ ኣለኹም። ነቶም ዝጨነቑ ዘየፍቀርኩም ንኣይ ኣፍቅረና ክትብሉ ኣይትኽእሉን ኢኹም እሞ፣ ስለዚ እቲ ሓጎስኩም ምሉእ ሓጎስ ክኸውን እንተ ደኣ ኮይኑ፣ ነቶም እተጨነቑ ርድኡና እዩ። ዝሓንከሱ፣ ዝዓወሩ ኣቦታትና፣ ኣሕዋትና፣ ኣሓትና፣ ስለ ሃገሮም ዝሰንከሉ፣ ስለ ሃገሮም ዝዓወሩ፣ ስለ ሃገሮም ኣብ ፍዳን ኣብ መከራን ዝበጽሑ ደቆም ክንሕብሕብ ከለና፣ ንእግዚኣብሔር ኣምላኽ ኣማሃ ንህቦ ኣለና ማለት ኢና። ውልየታኡ እውን ፈሊጥናሉ ኣለና ማለት ኢና። ንስድራኦም ክንእክብ እንከለና። ስለዚ ናይ ሓጎስ በዓል ክንብል ከለና፣ በይንና ንሓጉስና ንውዕል እንተ ደኣ ኮይንና፣ ፍስሃ ኣይኮነን ኢልዎ ዘሎ። ኣብርሃም ዓርከ እግዚኣብሔር ተባሂሉ ተሰምዩ ዘሎ፣ ኣብ ቃራና መንገዲ እዩ ሰሪሕዋ ነሩ እታ ገዛኡ። ኣብ ቃራና መንገዲ ነቶም ድኻታት እናወፁ ብዘይ ድኻ ሓንቲ መዓልቲ ማእዱ በሊዑ ኣይፈልጥን እዩ። እዚ እንታይ ስሚዎ? ዓርኪ ናይ እግዚኣብሔር። መጀመርያ ፍቁር ዓርኪ ማለት ዓርኪ ናይ እግዚኣብሔር ተባሂሉ እዩ ኣብርሃም ዝፅዋዕ ዘሎ። ኣብ ዓለም ቅዱሳት ጽሑፋትና ናይ ኣብርሃም ቤት ዝባረኸ ዶ ይባርኸልኩም ዝበሃል ዘሎ፣ ድኻታት ዘፍቅር ስለ ዝነበረ፣ ጭኑቓት የፍቅር ስለ ዝነበረ፣ ዓርኪ እግዚኣብሔር ተሰምዩ፣ ኩሉ ግዜ ድማ ትውልዱ እውን እናተባረኹን እናተቐደሱን ከይዶም እዮም። ኣምላከ እስራኤል እናበልና እነመስግኖ ዘለና ኣምላኽ ደቁ ደቂ ኣብርሃም እዮም። ስለዚ ደቂ ኣብርሃም ክንከውን እንተኾይንና ድማ፣ ነቲ ግብሪ ኣብርሃም ትገብሩ እንተ ደኣ ኮይንኩም ኢኹም ደቁ ተባሂልኩም እትስመዩ እውን ኢሉና እዩ ቅዱስ ወንጌሉ። ደቂ ኣብርሃም ክትኮኑ እንተ ደሊኹም፣ ኣቦኹም ኣብርሃም ዝገብሮ ዝነበሩ ግበሩ ኢሉና እሞ፣ ህይውን ንተጨነቑ ዘለዉ ስድራ ቤትና፣ ንዝገሃዩ ዘለዉ ከነጸናንዖም፣ ንዝጠመዩ ዘለዉ ከነባራትዖም፣ ንተሸገሩ ዘለዉ ከነጸናንዖም እንተ ክኢልና እግዚኣብሔር ዝሕጎሱ ብሓደ ሓጥእ፣ ኣነ ሓደ ሓጥእ እውን ብፍዳን መከራን ክነብር ኣይደልን እየ ኢልና ኣሎ። ነቲ ሓጥእ ካብቲ ሓጢኣቱ መሊስኩም መንገዲ እግዚኣብሔር ክትመርሕዎ እየ ዝጽበየኩም ዘለኹ ኣቱም ጓሶት እስራኤል ኢልና እዩ እሞ፣ ክቡራን ህዝቢ ኤርትራ፣ ዓድና ናይ ብሓቂ ዓዲ ሕውነት፣ ዓዲ ሓድነት፣ ዓዲ ፍቕሪ፣ ዓዲ ሰላም እያ ኣጽኒሖምና ኣቦታትና። እዛ ሓድነት እዚኣ፣ እዛ ፍቕሪ እዚኣ፣ እዛ ሕውነት እዚኣ ድማ ቀጻሊ ንውሉድ ወለዶ ከነተሓላልፋ ድማ ናህናን ግደን ይኸውን እዩ። ተሓባቢርና፣ ናይ ብሓቂ ተሓባቢሮም ናጽነትና መጺኣና ኣላ። ህይውን ተሓባቢርና ንእግዚኣብሔር ኣምላኽና ክንልምኖ ከለና፣ ኩሉ ክናወጽ ከሎ እግዚኣብሔር ኣምላኽ ዓድና ክሳዕ ሕጂ ዝኾነ ጸገማን ምንዋጽን ኣይበጽሓን እዩ። ስለምንታይ እንተ ደኣ ኢልና፣ ሕውነትና ንፈልጥ፣ ድኻታትና ነፍቅር፣ ሽግራትና ነፍቅር፣ ንእግዚኣብሔር ኣምላኽና እውን ተመስገን ኢልና እምነትና ከይረሳዕና ስለ እንልምኖ፣ እምነትካ ኣሕወየትካ፣ እምነትካ ኣሕወየትኪ ስለ ዝብለና፣ ብእምነትና ጌርና ንእግዚኣብሔር ኣምላኽ ስለ እንልምኖ፣ ፍዳን መከራን ኣብ ሃገርና ከቢድ ኣይተራእየን፣ ንህይውን ክረኣይ ኣይኽእልን እዩ። እንታይ ደኣ እቲ ዝነበረ ድልዱል ሕውነትና ክነጽንዖ፣ እቲ ዝነበረ ድልዱል ዕርድና ክነባራትዖ፣ ንደቅና ሓድነት ሃገሮምን ሓድነቶምን ፍቕሮምን ከነደልድለሎም፣ ነዛ መሬት እዚኣ ብፍቕሪ ኮይንኩም ሰሪሕኩም ጽዒርኩም ክትበልዑላ ባሪኸልኩም እየ ኢልና እግዚኣብሔር ኣምላኽ። ሰሪሕና ጽዒርና ክንበልዐሉ ከለና ደስ ይብሎ እግዚኣብሔር እምበር ኣየሕዝኖን እዩ። ተዓመጽና፣ እንተሰረቕና፣ እንተጓዕመጽና ግን ንእግዚኣብሔር መንግስቲ ነሕዝን፣ ንእግዚኣብሔር ድማ ነሕዞ ኣለና። ደቀይ ኣይኮንኩምን ኢኹም። ዝሃብኩኹም ጉልበት ሰሪሕኩም ክትበልዑሉ፣ ጽዒርኩም ክትበልዑሉ ደኣ እምበር ክትዕምጹሉን ካልእ መገዲ ክትገብሩሉን ኣይኮንኩም እዩ ዝብለና ቅዱሳት ጽሑፋት። እሞ ክቡራን ህዝቢ ኤርትራ፣ ኣብ ወጻኢ ዘለኹም ስለ ሃገርኩም ቀኒእኹም እተወፍይዎ ዘለኹም ስለ ድኻታትኩም እግዚኣብሔር ኣምላኽ ዓስብኹም ይሃብኩም። ብዘለኩም ንድኻታት ኣሕዋትኩም፣ ዝተጨነቑ ኣሕዋትኩም፣ ንዝደኸየት ሃገርኩም እትሰርሕዎ ዘለኹም እግዚኣብሔር ኣምላኽ እቲ ሃፍትኹም እናተባረኸ ክኸይድ ቅድስቲ ቤተ ክርስቲያንና ትጽልዮ፣ ቅዱሳን ኣቦታትና ዝጽልይዎ ጸሎት እዩ። ስለ ሃገርኩም ፍቕርን ስለ ሃገርኩም ቅንኣትን ዘለኩም ኩለ ግዜ ካባኻትኩም ዘይለቅቅ ቅንኣት እዩ እሞ ኣብ ደቅኹም ክተሓላለፍ ከዓ እግዚኣብሔር ኣምላኽ ብስም ቅድስቲ ቤተ ክርስቲያን ኮይንና ቅዱስ መቅደስ ነመስግን ኣለና። እግዚኣብሔር ኣምላኽ ሃገርና ይባርኸልና። እግዚኣብሔር ኣምላኽ ምድርና ይቀድሰልና። እግዚኣብሔር ኣምላኽ ምሉእ ሰላምን ምሉእ ናጽነትን ምሉእ ተስፋን ዘለዎ ዓመተ ምህረት ገብረልና። ናይ ሓጎስ ትንሳኤ፣ ናይ ደስታ ትንሳኤ፣ ናይ ፍስሃ ትንሳኤ ክገብረልና ከምቲ ቅዱስ ሉቃስ ደጋጊሙ ኢልዎ ዘሎ ኣብ ምዕራፍ 2 እንተ ደኣ ርኢናዮ ደጋጊምና ተሓጎስኩምሲ ምሉእ ሓጎስ ይግበረልኩም ኢሉና ኣሎ እሞ ምሉእ ሓጎስ ክገብረልና እግዚኣብሔር ኣምላኽ ቅዱስ ፈቃዱ ይኹን። ሃገርና ይባርኸልና፣ ምድርና ይቀድሰልና፣ ኩሉ እንገብሮ ድማ የቃንዓልና መንፈስ ቅዱስ። ብሳኦ ዝክር ከይበልኩ ክሓልፍ ዘይደሊ ብፁዕ ኣቦና ኣቡነ ዲዮስቆሮስ ናይ ብሓቂ ካብዚ ዓለም እዚ ዓብዪ ሓበን ናይ ቤተ ክርስቲያን ተኣልዮምና ኣለዉ እሞ ክቡራን ህዝብና፣ ክቡራን ሊቃውንትና፣ ክቡራን ገዳማትና፣ ክቡራን ቤተ ክህነትና፣ ጽባሕ ልደት ኣብ ነፍሲ ወከፍ ፍትሓት ናይ ኣቦና ንኽግበር ድማ ብስም ቅዱስ ሲኖዶስ ነተሓላልፍ ኣለና። ጽባሕ ልደት ኣብ ኩለን ኣብያተ ክርስቲያናት ፍትሓቶም ስሞምን እናተዘከረ ክሓድር እግዚኣብሔር ልዑል ይሓግዘና። ናይ ሰላም ኣውደ ዓመት፣ ናይ ቅሳነት ኣውደ ዓመት ይግበረልና። መንግስትናን ሰራዊትናን ብህይወት ይጠብቀልና። ሃገርና ይባርኸልና፣ ምድርና ይቀድሰልና። በብእምነትና የጽንዓና ፈጣሪና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃገርና ይባርኸልና፣ ሃገርና ይቀድሰልና፣ ሃገርና ይባርኸልና፣ ሃገርና ይቀድሰልና። ሰላም ዘለዎ ዓመተ ምህረት ይግበረልና ፈጣሪና። መንግስትናን ሰራዊትናን ይዕቀበልና።